ሰላም ክቡራት ተኸታተልቲ ቻናለይ፣ ንሎማዓንቲ ኣብ ኢንተርነት ውሽጢ እናተመሓላለፉ ካብ ዝርከቡ ብጣዕሚ መደነቕቲ ካብ ዝኾኑ ሕነ ምፍዳይ እቲ ሓደ ሒዘልኩም መፂአ ኣለኹ። ሰናይ ፃንሒት። ነዚ ናይ ገበን ታሪኽ ኣብ ሶሻል ሚድያ ዝዘርግሖ ሰብ ከምዚ ክብል እዩ ዝጅምር። ሶሻል ሚድያ እናተጠቀምኩ እንከለኹ ብሃንደበት ናይ ቀረባ መሓዛይ ዝኾነ በዓልቲ ገዛ ኣካውንታ ረኺበዮ። ብጣዕሚ ምስ ዝፍትሾ ሕቡእ ኣካውንታ ምዃኑ ይበጽሖ። እቲ ኩነታት ግራ ዘእተወሉን ነቲ ኣካውንታ እውን ብደንቢ ምስ ዝዕዘቦ ምስ ዝኾነ ካልእ ሰብ ብጣዕሚ ውፅእ ዝበሉ ርክባት ዝሕብሩ ፎቶታት ይረክብ። ናብቲ መሓዝኡ ከይዱ እቲ ዝረኣዮ ነገር ቅድሚ ምዝራቡ እቲ ኣካውንታ ሙሉእ ንሙሉእ መርሚሩ እናባዕለገት ከም ዘላ ምስ ኣረጋገጸ ካልእ ተወሳኺ ግዘ ኣየጥፍአን። ብቕልጡፍ ናብቲ ቀረባ መሓዝኡ ከይዱ ብዛዕባ ናይ ሰበይቱ ናይ ምሽጥር ኣካውንትን ብዛዕባ ተብጽሓሉ ዝነበረት በደልን ይዛረቦ። እቶም መረዳእታታት እውን ኩሎም ንኽርእዮ ይገብሮ። ዘይሓሰቦ ጉድ ዝሰምዐ መሓዝኡ ልቡ ብጣዕሚ ይስበር። ንእሽተይ ግዘ ወሲዱ ንብሕቱ ክሓስብ ድሕሪ ምጽንሑ፣ ግዲ የብልካን፣ እቲ ዝረኣኻዮ ምሽጥር ኣባይን ኣባኻን ይትረፍ፣ ንዋላ ሓደ ዋላ ሓንቲ ከይትዛረብ ይብሎ እሞ ቃል ንኽኣትወሉ ገይሩ ዋላ ሓንቲ ከም ዘይተፈጥረ ገይሩ ናብቲ ናይ ቅድሚ ሕጂ ህይወቱ ዝኾነ ዓይነት ለውጢ ከይረኣየ ይምለስ። ናይ መሓዝኡ መልሲ ግራ ዘእተወሉ እዚ ሰብ ብሕቡእ ነዚኣቶም መጻምዲ ኣካይድኦም እናተኸታተለ ይጸንሕ። ዋላ ሓደ ዝተቐየረ ነገር ኣይረኸበን። እኳ ደኣስ ብዝገርም ኩነታት ሕጉሳት መጻምዲ ኮይኖም ይቕጽሉ። ኣብዚ ሰዓት ኢደይ ክእክብ ብምባል ዓሪፉ ኮፍ ይብል። ድሕሪ 9 ኣዋርሕ ግን ሓደ ሓድሽ ዝኾነ ነገር ይስማዕ። እዚ እውን እቲ ሰብኣይ ኣብ ከቢድ ናይ ቁማር ወልፊ ከም ዘሎን ብኢሱ እውን ኩሉ ገንዘቡ ከም ዝተበልዐ ይሰምዕ። በዚ ደየቋረጸ በዓል ገዝኣ መኻይኖም ኩሉ ሸይጡ ኣብ ቁማር ተበሊዑ እዩ። እቲ ዝዓቆርዎ ገንዘብ ናይ ጡረታ ገንዘቦም ኮታስ ዋላ ሓንቲ ዓይነት ገንዘብ ኣየትረፈን። ናብ ከባቢ 400,000 ዶላር በዚ ክፉእ ቁማር ምኽንያት ከም ዝሰኣነ ይዝረብ። ኣብዚ ሰዓት እዛ ሰበይቱ ብቕልጡፍ ናይ ፍትሕ ፎርሚ መሊኣ ነቶም ዝተረፉ ናይ ገዛ ኣቑሑት ተኻፊላ ገዲፋቶ ትኸይድ። ዘይፈለጠቶ ነገር ግን ናይ ቁማር ወልፊ ዝበሃል ከም ዘይነበረ እዩ። ሙሉእ ንሙሉእ ንዓኣ ሕነ ክፈዲ ዘቀናበሮ ሽርሒ እንትኾን ነዚኣቶም ገንዘባትን ኣቑሑትን ኩሎም ተበሊዑ ጥራሕ ጅቡእ ምዃኑ ምስ ዝዛረባ ብዓርሳ ፈቲሓ ስባር ሳንቲም ከይረኸበት ንኽትከይድ ክብል ዝሓሰቦ ሽርሒ እዩ ነይሩ። ክንድዚ ዝኣክል ርሕቐት ከይዱ ሕንኡ ፈድዩ እዩ። እሺ ክቡራት ተዓዘብተይ፣ ላይክ ሸር ብምግባር ኣብ ካልእ መደብ የራኽበና።